ሰላም ሰላም ክቡራት ኣሕዋት፣ ከመይ ትውዕሉ? ሎማዓንቲ ክልተ ኣፕ ሒዘልኩም መፂአ ዘለኹ ብዛዕባ ናይ ማኪና ማለት እዩ። ከመይ ጌርና ማኪና ካብ መጀመርያ ብቕልል ዝበለ ክንመሃር ንኽእል ማለት እዩ። ከርእየኩም ሎማዓንቲ ሓሲበ ኣለኹ። ስለዚ እዚ ክንገብር ፈለማ እተን ክልተ ከርእየኩም እየ ማለት እየን ሓሲበ ዘለኹ። ኦኬ፣ ቀዳምነት ከድና ከም ትሪእዎ ዘለኹም ሕጂ ኣብዚ ከርእየኩም እየ። ናብ ኣፕ ስቶር ክንከድና ማለት እዩ። ኩሉ ነገር ኣብ ኣፕ ስቶር ኢና ነውርዶ ማለት እዩ። ኣብዚ ኣፕ ስቶር ምስ ኣተና ድሓር እታ ቀዳመይቲ ብኣ ክንጅምርና ኢሾርትኮድ ኢልና ንፅሕፍ ማለት እዩ። ፅሕፈልኩም እየ ኣብዚ ሕጂ ከም ትሪእዎ ዘለኹም ኢሾርትኮድ። ድሓር ኣብዚ መፅያ ኢንተር ትገብርዋ ማለት እዩ። ድሓር እዛ ቀዳመይቲ ዘላ ኢሾርትኮድ ትብል ኣነ ኦልሬዲ ኣውርድያ ስለ ዝኾንኩ ኦፕን ጥራሕ ይብላ ማለት እዩ። ትኸፍትዋ ከምዚ ክመፃኩም ሽዑ እቲ መጀመርያ ማለት እዩ። እቲ ኩሉ ትሪእዎ ዘለኹም ማለት እዩ። ድሓር እንታይ ክጠቕመና እዚ በብሓንቲ ሕጂ ክገልፀልኩም እየ ማለት እዩ። እዚ ትሪእዎ ዘለኹም ከመይ ጌርና ካብ ፈለማ ክሳብ መወዳእታ ክንመሃር ንኽእል ዝሕብረና ማለት እዩ። ካብ 1 ክሳብ 10 ንሃለኩም ኩሉ ከዓ በብሓንቲ ክገልፀልኩም ክፍትን እየ። እዛ ቀዳመይቲ ፈለማ ናይ ዓይንኻ ትረአ፣ ናይ ዓይንኻ ምስ ተረኣኻ ሽዑ ናብ ትራፊክ ስቲረ ዝበሃል ትሰደሎም ማለት እዩ። ድሓር ሾርት ቱስቶን ዝበሃል ንክተውፅእ ናይ 5 ዓመት ዘገልግለካ ማለት እዩ። ምስቲ ናይ ዓይኒ ምስ ሰደድካሎም እዚ ሾርት ቱስቶን ክህቡኻ እዮም ማለት እዩ። ካብ ትራፊክ ስክላን ኣብ ውሽጢ 2 ሰሙን 3 ሰሙን ዘይኮነ ኣብ ውሽጢ ገዛ ክመፀካ እዩ ማለት እዩ። ድሓርስ ምስ መፀካ ማኪና ክትመሃር እቲ ፍቓድ ተዋሂብካ ኣሎ ማለት እዩ። ክትጅምር ትኽእል ኢኻ ማለት እዩ። ኣብዚ ኣትዮ ዘለኹ ትሪእዎ ዘለኹም ኣብኡ ኣቲኻ ከመይ ጌርካ ሰካ ከም ትገብር ዝሕብር ኣለኩም ኣብዚ ማለት እዩ። ንመለስና ናብኡ እንደገና። ድሓር ንሱ ምስ ወዳእኻ ኣብዚ ሳልሳይ ደረጃ ሕጂ ከርእየኩም እየ። ኣብ ሳልሳይ ደረጃ በይንኻ ዲኻ ተብል ዘለኻ ወይ ሳንድሌጋረ ማለት ምሳኻ ዝዝውር ሰብ ሓውኻ ድዩ ሓፍትኻ ብዘየገድስ፣ እቲ ሰብ ክህልወካ ኣሎ። ንሱ ድማ ወዲ 24 ዓመት ክኾን ኣሎ፣ 5 ዓመት ድማ ዝዘወረ ክኾን ኣሎ ማለት እዩ። 5 ዓመት ዝዘወረ ፍቓድ ዘለዎ ክኸውን ጥራሕ ኣሎ እምበር ክዝውር ትኽእል ከም ዝኾነ ሰብ ማለት እዩ። ካብ ወዲ 16 ዓመት ዝኾንካ ሰብ ማኪና ክትዝውር ይፍቀደካ እዩ። ስለዚ ሃንድሊንግ ኮች ዝበሃል ኣሎ፣ ምስኡ ትኸዶ ምስቲ ሓውኻ ዝኾነ 300 ከባቢ ዝበፅሕ ማለት እዩ። ንሱ ግድን ኢኻ ክትከዶ ዘለካ ማለት እዩ። ድሕሪኡ ንሱ ምስ ገበርካ ከምዚ ትሪእዎ ዘለኹም ኣብዚ ታሕቲ ክተብሎ ኢኻ ማለት እዩ። ድሓር ቲዮሪ ፕሉጋ ክትገብር ክትጅምር ኢኻ። እቲ ፈተናታት ኩሉ ምስ ገበርካ ማለት እዩ። እዚ ኩሉ ከመይ ጌርና እቲ ፈተና ኩንስኮፕ እቲ ማኪና ምዝዋር ቲዮሪን ከመይ ጌርና ክንገብሮ ንኽእል ዝሕብር ማለት እዩ። ድሓር እቲ ሪስክ ዝበሃል ኣሎ፣ ሪስክ ኤታን ሪስክ ትዋን ንብሎ ኣሎ። እቲ ናይ ሓደ ን5 ዓመት ዘገልግል ኮይኑ ከም ትሪእዎ ዘለኹም ኣብዚ ሪስክ ኤታን ማለት ብዛዕባ ናይ ኣልኮል፣ ብዛዕባ ናይ ድኻም እቲ ሓደጋ ዘምፃልና ነገር ንመሃሮ ማለት እዩ። ሪስክ ትዋን ንብሎ ድማ እዚ ናይ በረድ ሃልክ ባና ንብሎ ማለት እዩ። ኣብዚ ከርእየኩም እየ። እዚ ሪስክ ኤታን እዩ ማለት እዩ። ኣብዚ ኣትኹም ክተንብቦ ትኽእሉ ኢኹም። ብዛዕባ ናይ ኣልኮል፣ ናይ ድኻም ከመይ ጌርካ ዝኾነ ነገር ክተብሎ ትኽእል፣ ክትቋፅሮ ትኽእል ትምህርቲ ክትከይዶ ኣለካ ግድን። እሱ ምስ ከድካ ድማ እዚ ዴል ትፎ ዝበሃል ሪስክ ትፎዋን እዩ። እዚ ድማ እዚ ናይ በረድ ንገብሮ እዩ። ኣብ በረድ ትፍተን ማለት እዩ። ከመይ ጌርካ ማኪና ክትቋፀራ ትኽእል፣ እዚ እውን ብኣካል ግድን ክትመሃር ኣለካ ማለት እዩ። ድሓር እቲ ቲዮሪ ክተንብብ ምስ ጀመርካ፣ ቲዮሪኻ ምስ ተምሃርካ፣ እቲ ቲዮሪኻ ብዛዕባ ናይ ኣከባቢ፣ ናይ ፎዱን ኩሉ ነገር ናይ ማኪና ኣነስ ክኢለ እየ ምስ በልካ ቲዮሪ ክትገብር ትኽእል ማለት እዩ። ኩሉ ጌርካ ምስ ወዳእካ ከመይ ጌርካ እውን ከም ተምፅኦ ካብቲ ተኣሽሙ፣ እቲ ተኣሽሙ ኩሉ ክሕብሩኻ ኣብዚ ኩሉ ትሕብር ኣብዚ ኢንፎርሜሽን ኣሎ ካብ 1 ክሳብ 13 ዘሎ ማለት እዩ። ኣብዚ ከዓ ብዛዕባ እቲ ናይ ሓበሬታት ናይ መንገድታት ኣለና። ኩሉ እዚ ክንሪኦ ንኽእል ኢና። ንኣብነት ኣብዚ ሓንቲ ከርእየኩም እየ። ኣብዚ ምስ ጠወቕናዮ ኩሉ የርእየና ተዓፅዩ ዘሎ። ግና ካልኣ ኣብ ናፃ ከመይ ጌርኩም ትሪእዎ ኣብኣ ክወስደኩም እየ፣ ክሕብረኩም እየ ማለት እዩ። እዚ ንሕግታት ክንመሃሮ ዘለና ማለት እዩ። ድሓር ኣብዚ ፕሮብ ምስ ኣተና ክንፍትኖ ንኽእል ኢና። 20 ፍረ ሕቶታት ዝፍተና ኣለዋ ማለት እዩ። ንኣብነት ሓንቲ ክፍትን እየ ካብዚኣተን ኤክስ ሂባትኒ ቀይሕ ገይራትለይ ኣላ ማለት እዩ። ሕጂ ሓንቲ ካብዚ ስለ ዝፈልጦ ክፍትን እየ እዚ። ኣብዚ ሓንቲ ክሃርመልኩም እየ። ሕጂ ሬት ማለት እዩ። ሬት ኮይና ከም ዝሰርየካ 20 ሕቶታት ኣሎ። ከምዚ ገይራ ክትርእየኩም ትኽእል እያ ማለት እዩ። ክንደይ ፅቡቕ ኣምፂኻ ጌጋ ኣምፂኻ ትሕብረካ ማለት እዩ። ከምዚ እንድሕር ሂባትኩም ተጋጊኹም ኣለኹም ማለት እዩ። ዜሮ ኣለኻ፣ ከም ብሓድሽ ክትፅናዕ ኣለካ ማለት እዩ። ከምኡ ድማ ብተወሳኺ ኣብዚ ስኮፕ ዝብል ኣቲኻ ድማ ካልእ ብገንዘብካ ገዚእኻ ሞር ፅቡቅ ጌርካ ክትመሃር ትኽእል ኢኻ ኣብዚ ማለት እዩ። ከምኡ ዘይኮነ ግን ኣብ ትራፊክ ስኩላን ኬድካ እውን ክትመሃር ትኽእል ኢኻ ማለት እዩ። ሕጂ ናብቲ ካልኣይቲ ክወስደኩም እየ። ልክዕ እሳ ድማ እዚኣ እዛ ትሪእዋ ዘለኹም ቬግማርክስቫርያት ዘላ፣ ልክዕ እሳ ድማ ከምቲ ሓንቲ ዝገበርኳ ኣፕ ስቶር ኬድና ኢና ክነውርዳ ማለት እዩ። ኩሉ ነገር ኣብ ኣፕ ስቶር ኢና ንረኽቦ፣ ትፈልጥዎ ኢኹም። እዚ ድማ ልክዕ ቬግማርክ ኢልና ምፅሓፍና ክትመፃና እያ ማለት እዩ። እዛ ቀዳመይቲ ዘለዋ እውን ከማይ ፅብቕቲ እያ፣ ግን ኣነ እዛ ካልኣይቲ እየ ዝወስዳ፣ እዛ ካልኣይቲ እያ ፅብቕቲ ማለት እዩ። ኦፐን ክብላ ኣነ ከፊተ ስለ ዝነበርኩ። ሕጂ ኣብዚ ቅድሚት ምስ ኣተና ክትሪእዎ ኢኹም። ሕጂ ኣብዚ ክኣቱ ኣነ ኣብዚ ላዕለዋይ ማለት እዩ። እዚ ሕጂ ኩሉ እቲ ቬግማርክ ኣሎ፣ ምልክታት ናይ ፅርግያታት ይኹን ናይ ዝኾነ ኩሉ ነገር ክንክእሎ ዘለና ኣብዚ ኣሎ ማለት እዩ። ብመልክዕ ስእልን ብመልክዕ ፅሑፍን ፅቡቅ ገይሩ ቀሪብልና ኣሎ ማለት እዩ። ኣነ እዚ ቀስ ኢለ ካልእ መዓልቲ ክኸዶ ክፍትን እየ። ሕጂ ግን ንግዚኡ ባዕልኹም ክትሪእዎ፣ ኣብ ገዛኹም ኣብ ናፃ ግዜ ዘለኩም ክትሪእዎ ብጣዕሚ ፅቡቅ እዩ፣ ክጠቕመኩም እዩ ድማ። ኣብዛ ካልኣይቲ ምዚ ንመፅእ ድማ ፈተናታት ኣሎ ንኣሽቱ ማለት እዩ። ንኣብነት ኣብዚ ክሃርም እየ ሓንቲ ሕጂ ከርእየኩም እየ። መልሲ ናይዚኣ ሕጂ ክህባ እያ ማለት እዩ። ቬኒክስብሊክ ትበሃል። ፅቡቅ ኣምፅኤ፣ ሬት ኣምፅኤ ማለት እዩ። እንድሕር ሰማያዊ ሂባትኒ፣ ቀይሕ ተኮይኑ ጌጋ ማለት እዩ። ስለ ዝፈልጦ እዚ ክምልሶ ክእል እየ ኣነ። እዚ ከዓ ሁቭዴል ይበሃል። ፅቡቅ መልሲ ሂባትኒ ኣላ። ኣብ ዝኾነ ሕጂ ባዕለይ ተጋግየ ሓንቲ ክህባ እየ ሕጂ። ኤክስ ገይራ ኣብቲ ተኣሽሙ ሓቢራትኒ ኣላ ማለት እዩ። እዚ ድማ ከምኡ ገይርና ክንፍትኖ ንኽእል ኢና ማለት እዩ። እዚኣ ብጣዕሚ ጠቃሚት ኣፕ እያ። ስለዚ ክትከታተልዋ ይዕድመኩም ማለት እዩ። ብዝተረፈ ሰናይ እዩ።